ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ረቡዕ 23 መስከረም ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ይስዕብ። ንምክትታልኩም ብኽብሪ ዝዕድም ጴጥሮስ መንግስቴ። ኣርእስተ ዜና። ኣብ ሆስፒታላት ዞባ ደቡብ ተዓቒቦም ዝጸንሑ ብኮቪድ-19 ዝተለኽፉ ኣርባዕተ ዜጋታት ሓውዮም ነናብ ቤቶም ተፋንዮም። ተጠቃምነት ምሩጽ ዘርኢ ድንሽ ንምስፋሕ ክካየድ ዝጸንሐ ጻዕሪ ጽቡቕ ውጽኢት ይርከቦ ኣሎ። ኣብ ዞባ ጋሽ ባርካ ጥዕና ጥሪት ብምውሓስ ምህርተን ንምስሳን ይስራሕ ኣሎ። ኣብ ሱዳን ተወሳኺ ብርቱዕ ዝናብ ክኽሰት ከም ዝኽእል ዝእምት ትንቢት ኩነታት ኣየር ዓቢ ስግኣት ፈጢሩ። ቻይና ኣብ 2060 ካብ መጥፋእቲ ካርቦን ነጻ ክትከውን ዓሊማ ትሰርሕ ከም ዘላ ኣፍሊጣ። ቱርክን ፈረንሳን ጉዳይ ምብራቓዊ ማእከላይ ባሕሪ ብዘተ ንምፍትሑ ተረዳዲአን። ሓበሬታ ካብ ሚኒስትሪ ጥዕና። ኮሮና ቫይረስ ተረኺቦም ኣብ ዞባ ደቡብ ኣብ ዝርከብ ሆስፒታላት ተዓቒቦም ሕክምናዊ ክንክን ክግበረሎም ዝጸንሑ ኣርባዕተ ዜጋታት ሓውዮም ትማሊ 22 መስከረም ነናብ ቤቶም ተፋንዮም። በዚ መሰረት ብኮሮና ቫይረስ ምልካፎም ድሕሪ ምርግጋጹ ኣብ ዝተፈላለየ ከባቢታት ሃገርና ኣብ ዝርከብ ሆስፒታላት ሕክምናዊ ክንክን ክግበረሎም ካብ ዝጸንሑ ዜጋታት ዛጊት እቶም 309 ሓውዮም ክፋነዉ ከለዉ 55 ድማ ገና ኣብ ሆስፒታላት ተዓቒቦም ይርከቡ። ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ምልካፎም ዝተረጋገጸ ዜጋታት 364 እዩ። ሚኒስትሪ ጥዕና 22 መስከረም 2020። ሚኒስትሪ ሕርሻ ምህርቲ ድንሽ ንምድንፋዕ እቶታውነቱ ልዑል ዝኾነን ባልዕ ዝጻወርን ምሩጽ ዘርኢ ድንሽ ናብ ሓረስቶት ከም ዝዝርግሕ ምጽንሑ ይፍለጥ። ሳላ ዘካየዶ ጎስጓሳት ድማ ቁጽሪ ተጠቀምቲ እናወሰኸ እቶታውነት ድንሽ ድማ ብኡ መጠን ክብ እናበለ ከም ዝመጸ እዩ ዝግለጽ። ካብ ህዝባዊ ርክባት ሚኒስትሪ ሕርሻ ንዝተረኽበ ትሕዝቶ ሻም ተወልደ ከቕርቦ እዩ። ሚኒስትሪ ሕርሻ ምሩጽ ዘርኢ ናብ ሓረስቶት ብምዝርጋሕ እቶታውነት ድንሽ ክብ ንምባል ኣብ ምብዛሕን ምብራኽ ኣፍልጦ ሓረስቶትን ኣተኲሩ ከካይዶ ዝጸንሐ ጻዕርታት ጽቡቕ ውጽኢት ይርከቦ ከም ዘሎ ኣፍሊጡ። ምሩጽ ዘርኢ ድንሽ ኣብ ልዕሊ እቲ እቶታውነት ዘዕቢ ምዃኑ፣ ሕማማትን ባልዓትን ናይ ምጽዋር ብቕዓት ከም ዘለዎ ዝጠቐሰ ኣብ ሃገራዊ ትካል ሕርሻዊ ምርምር ኣወሃሃዲ ምብዛሕ ምሩጽ ዘርኢ ድንሽ መንእሰይ መድሃኔ መሓሪ፣ ዝርግሐን ተጠቃምነትን ምሩጽ ዘርኢ ድንሽ እናዓበየ ይኸይድ ምህላው፣ ተጠቀምቲ ሓረስቶት ድማ ካብ ሄክታር ካብ 250 ክሳብ 350 ኩንታል ይሓፍሱ ከም ዘለዉ ገሊጹ። ዕላማና ሓረስቶት ምንጪ ዘይፍለጥ ዘርኢ ድንሽ ንኸይጥቀሙ ባዕልና ንኽንቀርብ ማለት እዩ። ከምኡ እውን ባዕልና እንዳተቋጸርካ ሓረስቶት እውን ኣፍሪዮምሲ ንኻልእ ሓረስታይ እቲ ብቕዓቱ ዝተረጋገጸ ምሩጽ ዘርኢ ድንሽ ንኽህቡ ማለት እዩ። ብዝተኻየደ ገምጋም ካብ 250 ክሳብ 350 ኩንታል ኣብ ሄክታር ይህበና ማለት እዩ። ልዕሊኡ እውን ዘምጽኡ ሓረስቶት ኣለዉ። ክሳብ 400 ልዕሊኡ እውን ክህቦም ዝኸኣለ ሓረስቶት ኣሎ። ኣብዚ ዓመት እዚ ንሓረስቶት ዝተዓደለን 236 ሄክታር ዝሸፈነን ልዕሊ 4013 ኩንታል ምሩጽ ዘርኢ ድንሽ ኣብ ደረጃ ምሃብ ፍረ በጺሑ ከም ዘሎ ዝሓበረ መንእሰይ መድሃኔ፣ ምብዛሕ ምሩጽ ዘርኢ ድንሽ ኣብ ግራት ሓረስቶት ብክኢላታት እናተሰነየን ግቡእ ኮለላን ቁጽጽርን ዝካየደሉ መደብ ምዃኑ ኣብሪሁ። ኣብዚ ዓመት እዚ ጥራይ ልዕሊ 4013 ኩንታል ምሩጽ ዘርኢ ድንሽ ክሳብ እዛ ሰዓት እዚኣ ተዓዲሉ ኣሎ ማለት እዩ። እዚ ኸኣ ንከባቢ 236 ሄክታር ዝሸፈነ ምሩጽ ዘርኢ ድንሽ ተዓዲሉ ኣሎ ማለት እዩ። ኣብ ዝሓለፈ ክራማት ንመግብን ዘርእን ኢልና ተዓዲሉ ነይሩ። እዚ ኸኣ ን35 ሄክታር ዝሸፈነ ተዓዲሉ ማለት እዩ። ኣብዚ ናይዚ ሕጂ ሒዝናዮ ዘለና መደብ ከኣ ካብ መስከረም ንደሓር ዘሎ ከኣ ን71.6 ሄክታር ዝሽፍን ዘርኢ ድንሽ ተዓዲሉ ሓረስቶት ኣብ ምዝራእ ደረጃ ይርከቡ ኣለዉ ማለት እዩ። እዚ ካብ 2015 ጀሚሩ ብመገዲ ሃገራዊ ትካል ሕርሻዊ ምርምር ዝቕጽል ዘሎ መስርሕ ምብዛሕ ምሩጽ ዘርኢ ድንሽ፣ ዓመታዊ ሓደስቲ ሓረስቶት እናሓቖፈ ዝኸይድ መደብ ምዃኑ ኣቶ መድሃኔ ብተወሳኺ ገሊጹ። ንምብዛሕን ንመግብን ናብ ሓረስቶት ዝዕደል ምሩጽ ዘርኢ ድንሽ ኣብ ሃገራዊ ትካል ሕርሻዊ ምርምር ፈተነ ዝተኻየደሉን ውጽኢቱ ብምርምርን ብሓረስቶትን ዝተመስከረሉን እዩ። ምሩጽ ዘርኢ ድንሽ ናብ ኩሉ ሓረስታይ ንምብጻሕ ዝካየድ ዘሎ ጻዕሪ ንምዕዋት ኣብ መስርሕ ምብዛሕ ዝነጥፉ ሓረስቶት ከም ወትሩ ግቡእ ክንክን እናገበሩ እቶቶም ከዕብዩን ጽሩይ ዘርኢ ከፍርዩን ሚኒስትሪ ሕርሻ የዘኻኽር። ምህርቲ ጥሪት ንምስሳን እቲ ቀንዲ ረቋሒ ምውሓስ ጥዕነአን እዩ። ስለ ዝኾነ ኣብ ዞባ ጋሽ ባርካ ኣብዚ መዳይ እዚ ሰፊሕ ንጥፈታት ይካየድ ኣሎ። ውጽኢቱ ድማ ኣተባባዒ እዩ። ወኪል ኤሪና ኣካል መብራህቱ ንዘዳለዎ ዜናዊ ጸብጻብ ዳንኤል ገብሩ ከቕርቦ እዩ። ኣብ ዞባ ጋሽ ባርካ ጥዕና ጥሪት ብምውሓስ ምህርተን ንምስሳን ዝሰላሰል ንጥፈታት ኣተባባዒ ውጽኢት ይርከቦ ከም ዘሎ ኣብ ኮርፖሬሽን ዘራእትን ጥሪትን ሓላፊ ሕርሻታት ደቡባዊ ምዕራብ ኣቶ ሓይልዝጊ ሃብተ ሓቢሩ። ኣብ ኩለንተን ኣብ ዞባ ጋሽ ባርካ ዝርከባ ሕርሻታት ጥሪት ብምርባሕን ጥዕናን ብምክትታልን ነቲ ብደረጃ ሃገር ዝካየድ ዘሎ ጻዕርታት ምምላእ ጠለባት ጸባን ስጋን ንምድንፋዕ ይስራሕ ከም ዘሎ ኣቶ ሓይልዝጊ ብተወሳኺ ኣብሪሁ። እቲ ቀንዲ ረቋሒ ምውሓስ ጥዕና ስለ ዝኾነ፣ እቲ ኮርፖሬሽን ዝተፈላለየ ዓይነት ኣፋውስ እንስሳታት ንህዝቢ ብነጻ ይዕድል ከም ዘሎ፣ ነዚ መደብ እዚ ንምትግባር ከኣ ኣብ ኩለን ንኡስ ዞባታት ንቑጣታት ተኸፊተን ሓኻይም እንስሳታት ተመዲቦም ምህላዎም ገሊጹ። ጥዑይ ስጋን ጸባን ክትቅርብ ተኾንካ፣ ጥዑይ ጥሪት ክህልወካ ስለ ዘለዎ፣ ብቑዕ ዝኾነ መድሃኒት ኣብ ኩሉ ዞባ ጋሽ ባርካ ዘርጊሕና፣ ካልኣይ ዓመትና ንሰርሓሉ ኣለና ማለት እዩ። ብኡ መሰረት፣ ኣብ ነፍሲ ወከፍ ንኡስ ዞባ፣ ናሕና ንቑጣ ሓካይም ናይ እንስሳን ክኢላታት ናይ ሕርሻ፣ ናይ ጸረ ባልዕን ዝከታተሉ ኣብ ነፍሲ ወከፍ ንኡስ ዞባ ኣለዉና። ብኡ መሰረት ከኣ ካልኣይ ዓመቶም ሒዞም ኣለዉ፣ ኣገልግሎት ይህቡ ኣለዉ። ብፍላይ እዚ ናይ ጥሪት እሞ ብዝዓበየ ደረጃ ዝስርሓሉ ዘሎ ክሳብ ዓዲ ዓዲ እናኸድካ እቶም ሓካይም ዝሕክሙ ዘለዉ። ንዝቕጽል ዓመት እውን እኹል መድሃኒት ስለ ዘለና ህዝቢ ከይተሰከፈ ነቲ ናይ እንስሳ ንሕክም ኣለና ማለት እዩ። ምምሕዳራት ንኡስ ዞባታት ጎልጅ፣ ተሰነይ፣ ሃይኮታ፣ ላዕላይ ጋሽ፣ ባረንቱን ሻምብቆን ነቲ ኣገልግሎት ኣብ ምውህሃድ ልዑል ተራ ይጻወታ ከም ዘለዋ ብምጥቃስ ድማ፣ እተን ካልኦት ንኡስ ዞባታት ኣብነተን ክኽተላ ጸዊዑ። ካብተን ኣዘውቲረን ዝጥቀማሉ ዘለዋ ሕጂ ንኡሳት ዞባታት ካልኣይ ዓመተን ጽቡቕ ዝኸዳ ኣለዋ። እዘን ንኡስ ዞባ ጎልጅ፣ ንኡስ ዞባ ተሰነይ፣ ንኡስ ዞባ ሃይኮታ፣ ንኡስ ዞባ ባረንቱ፣ ንኡስ ዞባ ላዕላይ ጋሽ፣ ንኡስ ዞባ ሻምቆ፣ እዚኤን ካብተን ካልኣይ ዓመተን ጽቡቕ ኣመሓደርቲ ምትሕብባር ዘርኣዩ፣ ናይ ብሓቂ ነቲ ህዝቢ ከኣ ጽቡቕ ደፊኦሞ ዘለዉ፣ ህዝቦም እውን ኣገልግሎት ረኺቡ ዘሎ እዩ። ስለዚ በዚ ኣጋጣሚ እዚ እንታይ እየ ክብል ዝደሊ፣ ኣብ ነፍሲ ወከፍ ንቑጣ ወኪል ናህና ስለ ዘለዉ ኣብኡ ከይዶም ይሕተቱ፣ ብኡ መሰረት ከኣ ኩሉ ህዝቢ ተጠቃማይ ክኸውን ኣለዎ። ዘካይድዎ ዘለዉ ስራሕ ምስቲ ጥዕና እንስሳታት ንምውሓስ ብሚኒስትሪ ሕርሻ ዝካየድ ንጥፈታት ዝመላላእ ምዃኑ ዝሓበረ ኣቶ ሓይልዝጊ፣ ህዝቢ ብቐረባ ኣገልግሎት ሕክምና እንስሳ ረኺቡ፣ ብኡ መጠን ጥዑይን ውሑስን ውጽኢት ጸባን ስጋን ንምርግጋጽ፣ ኣብ መጻኢ እቲ መደብ ብዝሓየለ ኣወዳድባ ክቕጽል ምዃኑ ኣረጋጊጹ። ኣብ ንኡስ ዞባ ሃበሮ ምምሕዳራት ከባቢ ሃበሮ ጸሊም፣ ገለት፣ ቃርዑበልን ፍልፍለን ዝተዘርአ 2225 ሄክታር ኣብ ዘተኣማምን ደረጃ ከም ዝበጽሐ ተገሊጹ። ንህሉው ኩነታት ዘራእቲ ብዝምልከት ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ መንእሰይ ኣድም መሓመድ ኢብራሂም ንኤሪና ኣብ ዝሃቦ ሓበሬታ፣ ብጠቕላላ 4000 ሄክታር እኳ እንተተዘርአ፣ ኣብ ሰሜናዊ ክፋል ማለት ምምሕዳር ከባቢ ሃበሮ ጻዕዳ፣ ኣፍዓዩን ዓሪታይን መዝረትን ዝርከብ 1775 ሄክታር እኹል ዝናብ ስለ ዘይረኸበ ከምቲ ዝድለ ከም ዘይማዕበለ ኣብሪሁ። ኣካያዲ ስራሕ ምምሕዳር ከባቢ ሃበሮ ጻዕዳ ኣቶ መሓመድ ሓምድ ብወገኑ፣ ብፍላይ ኣብ ዓድታት ኣስቃቕ፣ ጨወኒ፣ ልዊት፣ እምባህራን እትርሓውርያታትን ዝተዘርአ 600 ሄክታር ብሰንኪ ሕጽረት ዝናብ ከም ዝሃጎገ ሓቢሩ። ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ መንእሰይ ኣድም መሓመድ ኢብራሂም ኣብ መወዳእታ፣ ሓረስቶት ናይቲ ደሓን ዝኾነ ዝናብ ዝረኸበ ደቡባዊ ክፋል ንኡስ ዞባ ሃበሮ፣ እቶቶም ኣብ ቆፎኡ ክሳብ ዝኣቱ ካብ ባልዓትን ጨራሩን ንምክልኻል ዝገብርዎ ዘለዉ ሓለዋ ክቕጽልዎ፣ ንዝኾነ ዘሰክፎም ተርእዮ ከኣ ብቕልጡፍ ንቤት ጽሕፈት ሕርሻን ምምሕዳራቶምን ክሕብሩ ኣዘኻኺሩ። ኤርትራ ካብ 24 ክሳብ 27 መስከረም ኢጣልያ ኣብ እተአንግዶ መበል 87 ኣህጉራዊ ውድድር ሻምፒዮና ቅድድም ብሽክለታ ክትሳተፍ እያ። ኣብዚ ካብ ልዕሊ 40 ሃገራት ዝተዋጽኡ ተቐዳደምቲ ዝሳተፍዎ ኣህጉራዊ ውድድር ኣብ ኤውሮጳ ኣብ ውድድራት ተጸሚዶም ዝጸንሑ ፕሮፌሽናል ተቐዳደምቲ መርሃዊ ቅዱስ፣ ናትናኤል ብርሃንን ኣማኑኤል ገብረዝጋብሄርን ንኤርትራ ወኪሎም ከም ዝሳተፉ ኣሰልጣኒ ሃገራዊት ጋንታ ኤርትራ ኣቶ ሳምሶም ሰለሙን ካብ ኣስመራ ብቴሌፎን ሓቢሩ። እዚ ደቂ ኣንስትዮን ዓበይቲ ደቂ ተባዕትዮን ዝሳተፍዎ ኣህጉራዊ ውድድር ኣብ ነፍሲ ወከፍ ምድብ 31.7 ኪሎ ሜተር ዝሽፍን ናይ ውልቂ ክሮኖሜተር፣ ከምኡውን 143 ኪሎ ሜተር ናይ ደቂ ኣንስትዮን 258.2 ኪሎ ሜተር ናይ ደቂ ተባዕትዮን ናይ ጽርግያ ውድድር ከም ዘጠቓልል ክፍለጥ ተኻኢሉ ኣሎ። ጽባሕ ኣብ ከተማ ኢሞላ ዝጅምር ኣህጉራዊ ውድድር ሻምፒዮና ቅድድም ብሽክለታ፣ ድሕሪ ምኽሳት ኮሮና ቫይረስ ዝካየድ ዘሎ ካብቶም ናይ ፈለማ ኣህጉራዊ ውድድራት እዩ። ስዒቡ ዝቐርብ ኣህጉራዊ ዜናታት እዩ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ኣብ ሱዳን ዝተኸስተ ሓደጋታት ዕለቕለቕ ዘውረዶ ሰብኣውን ንዋታውን ዕንወት በሰልኡ ገና ከም ዘይሓወየ ኣብ ዝግለጸሉ ዘሎ፣ ኣብ ቀረባ መጻኢ ተወሳኺ ብርቱዕ ዝናብ ክኽሰት ከም ዝኽእል ዝእምት ትንቢት ኩነታት ኣየር ዓቢ ስግኣት ፈጢሩ። ሰብ መዚ ምክትታል ሜትሮሎጂ ሱዳን፣ ብርቱዕ ዝናብ ዝዓብለሎ ወቕቲ ክራማት ክሳብ ምዝዛም ናይዚ ወርሒ እዚ ክቕጽል ከም ዝኽእል እዮም ኣሚቶም ዘለዉ። ፈለግ ኒል ኣብ ዝሓለፈ 100 ዓመታት ዘይተራእየ መጠን ምልኣት ከም ዘመዝገበ ዝጠቐሱ ጸብጻባት፣ ብዝሰዓበ ሓደጋታት ዕለቕለቕ ብውሕዱ 103 ሰባት ከም ዝሞቱን ዓሰርተታት ካልኦት ደሃዮም ጠፊኡ ምህላውን ይሕብሩ። ዛጊት ልዕሊ 100,000 ሰባት ካብ ቤት ንብረቶም ተመዛቢሎም ተጸበይቲ ህጹጽ ረድኤት ኮይኖም ምህላዎም ዝጠቐሱ ሰብ መዚ መንግስቲ ሱዳን፣ ኣህጉራዊ ማሕበረሰብን ትካላት ሰብኣዊ ረድኤትን መሰረታዊ ጠለባት ህይወት ኣብ ምቕራብ ክተሓባበራ ጸዊዖም። በቲ ባህርያዊ ሓደጋታት ዝፈጠሮ ስግኣት ንሰለስተ ኣዋርሕ ኣብ መላእ እታ ሃገር ዝጸንዕ ህጹጽ ናይ እዋን ሓደጋ ድንጋጌ ኣዋጅ ዘውጸአ መንግስቲ ሱዳን፣ ዝወረደ ዕንወት ንምሕዋይን ብኣሉታ ንዝተጸልዉ ንምድጋፍን 2.7 ሚልዮን ዶላር ሰሊዑ ኣሎ። እዚ ከምዚ ኢሉ እንከሎ፣ እቲ ዕለቕለቕ ናብ ወሰናስን ጥንታዊት ሃረማት መረዊ ብምብጽሑ፣ እቲ ከም ኣህጉራዊ ውርሻታት ዝተመዝገበ ጥንታዊ ቦታ ሓደጋ ኣንጸላልይዎ ከም ዘሎ ተሓቢሩ። ብዘይካዚ፣ ኣብ ማእከላይ ክፋል ከተማ ካርቱም ዝርከብ ሃገራዊ ቤተ መዘክር ሱዳን ብምዕለቕላቑ፣ ኣብ ውሽጡ ዝነበረ ቅርስታት ናብ ውሑስ ቦታ ከም ዝገዓዘ ተገሊጹ። ቻይና ኣብ 2060 ካብ መጥፋእቲ ካርቦን ነጻ ክትከውን ዓሊማ ትሰርሕ ከም ዘላ ፕሬዚደንት ሺ ጂንፒንግ ትማሊ 22 መስከረም ኣብ መበል 75 ዓመታዊ ጉባኤ ሓፈሻዊ ባይቶ ሕቡራት ሃገራት ብማንዛዊ መዳይ ኣብ ዘስምዖ መደረ ኣፍሊጡ። ሃገሩ ኣብ 2030 ናብ ዝበረኸ መጠን መጥፋእቲ ካርቦን ክትበጽሕ ምዃና ዝጠቐሰ ፕሬዚደንት ፒንግ፣ ሃገራት ለበዳ ኮሮና ቫይረስ ኣውሪድዎ ዘሎ ቁጠባዊ ሃስያ ንምሕዋይ ኣብ ዝወስድኦ ስጉምቲ ሓምላይ ቁጠባዊ ሕውየት ንምርግጋጽ ክጽዕታ ጸዊዑ። ኣስታት 28 ሚእታዊት ካብ ጠቕላላ ኣብ ዓለም ዝትፋእ ካርቦን ዳይኦክሳይድ ኣብ ቻይና ምዃኑ ዝጠቐሱ ጸብጻባት፣ እቲ መጠን ኣብ 2018ን 19ን ብልዑል ከም ዝዛየደ እዮም ዝሕብሩ። ለበዳ ኮሮና ቫይረስ ንምቁጽጻር ብዝተወስደ ተረርቲ ስጉምትታት፣ መጠን ዝትፋእ በካሊ ጋዛት ኣብ ቻይና ብልዕሊ 25 ሚእታዊት ነኪዩ ምንባሩ፣ እንተኾነ ግን ካብ ወርሒ ሰነ ጀሚረን ሓያሎ ልዑል ብከላ ዘስዕባ ኢንዱስትሪታት ዳግማይ ስርሐን ብምጅማረን እቲ መጠን እናዛየደ ምምጽኡ እቶም ጸብጻባት የረድኡ። እዚ ቻይና ኣውጺኣቶ ዘላ ውጥን ካልኦት ሃገራት ተመሳሳሊ ስጉምቲ ክወስዳ ዘተባብዕ ምዃኑ ዝሕብሩ ክኢላታት፣ ነቲ ኣብ 2050 ዓለምና ካብ መጥፋእቲ ካርቦን ነጻ ክትከውን ኣብ ስምምዕ ፓሪስ ዝተበጽሐ ምርድዳእ ክውን ንምግባር ደፋኢ ረቋሒ ምዃኑ ይገልጹ። ዝትፍኡ በከልቲ ጋዛት ቀንዲ ጠንቂ ናይቲ እናዛየደ ዝመጽእ ዘሎ ዓለማዊ ዋዒ ምዃኑ ዝሕብሩ ተመራመርቲ፣ መጠን ባህርያዊ ሓደጋታት እውን ከም ዝዛየደ የረድኡ። ቱርክን ፈረንሳን ብዕደና ዕቑር ጸጋታት ምብራቓዊ ማእከላይ ባሕሪ ኣብ መንጎ ኤውሮጳዊ ሕብረትን ቱርክን ብሓፈሻ፣ ቱርክን ግሪኽን ድማ ብፍላይ ተፈጢሩ ዘሎ ዘይምቅዳው ብዲፕሎማስያዊ ዘተ ክፍታሕ ተረዳዲኤን። እተን ሃገራት ኣብዚ ምርድዳእ እዚ ዝበጽሓ ፕሬዚደንት ፈረንሳ ኢማኑኤል ማክሮንን ፕሬዚደንት ቱርኪ ሬሲፕ ጠይብ ኤርዶጋንን ትማሊ 22 መስከረም ኣብ ዘካየድዎ ንውሕ ዝበለ ናይ ቴሌፎን ርክብ ከም ዝኾነ ማዕከናት ዜና ኣቃሊሐን። ብዘይካዚ ክልቲኦም መራሕቲ ግሪኽን ሪፓብሊክ ቆጵሮስን ዝጽንበርኦ ዝሰፍሐ ቀጥታዊ ርክብ ብምክያድ ነቲ ተፈጢሩ ዘሎ ውጡር ኩነታት ብሰላማዊ ፖለቲካዊ መዳይ መዕለቢ ንምርካብ ክጸዓት ተሰማሚዖም። ክልቲኦም መራሕቲ ነዚ ርክብ ዘካየዱ ዘለዉ ትማሊ 22 መስከረም ኣብ መበል 75 ዓመታዊ ዋዕላ ሓፈሻዊ ባይቶ ሕቡራት ሃገራት ብማንዛዊ መዳይ በብወገኖም ኣብ ዘስምዕዎ መደረ ንጉዳይ ዕደናን እጀታን ምብራቓዊ ማእከላይ ባሕሪ ብዲፕሎማስያዊ መዳይ ንምፍትሑ ርክብ ከካይዱ ቅሩባት ምዃኖም ድሕሪ ምርግጋጾም እዩ። ብጉዳይ ዕቑር ጸጋታት ምብራቓዊ ማእከላይ ባሕሪ ኣብ መንጎ ቱርክን ግሪኽን ተኸሲቱ ዘሎ ዘይምቅዳው ድሕሪቲ ኣብ 1974 ብጉዳይ ቆጵሮስ ኣብ መንጎአን ዝተኻየደ ግጭት ዝኸፍአ ምዃኑ እዩ ዝግለጽ። ኤውሮጳዊ ሕብረት ብሓፈሻ፣ ፈረንሳ ድማ ብፍላይ፣ ቱርኪ ኣብቲ ስትራቴጂካዊ ማያት ዕደና ባህርያዊ ጋዝ ንምክያድ ኣውጺኣቶ ዘላ ውጥን ከተቋርጾን ኣህጉራዊ ሕጋጋት ከተኸብርን ክጽውዑ ምጽናሖም ይፍለጥ። ፈረንሳን ግሪኽን ኣብቲ ከባቢ ሓባራዊ ወተሃደራዊ ልምምድ ድሕሪ ምክያደን፣ ቱርኪ ብወገና ተመሳሳሊ ልምምድ ምክያዳ ይዝከር። መንግስቲ ኣፍጋኒስታን ከም ቅድመ ኩነት ንምብግጋስ ዘተ ሰላም ኣፍጋኒስታን ነጻ ካብ ዝለቀቖም ልዕሊ 5,000 ኣባላት ጣሊባን፣ እቶም ዝበዝሑ ዳግማይ ናብ መሳርዕቲ ጉጅለ ብምጽንባር ከም ዝዓጠቑ ከሲሱ። ኣቦ ወንበር ላዕለዋይ ባይቶ ንሃገራዊ ዕርቂ ኣፍጋኒስታን ብምዃን ኣብቲ ምስ ጣሊባን ዝካየድ ዘሎ ዘተ ሰላም ንልኡኽ መንግስቲ ዝመርሕ ዘሎ ዓብዱላህ ዓብዱላህ ብ22 መስከረም ኣብ ዝሃቦ መግለጺ እዩ ነዚ ክሲ እዚ ኣቕሪቡ። ዓብዱላህ ዓብዱላህ ኣብ መግለጺኡ፣ ጉዳይ ናይዞም ነጻ ምስ ተለቁ ኣጽዋር ዘለዓሉ ኣባላት ጣሊባን ነቲ እወታዊ ገስጋስ ዘመዝግብ ዘሎ ዘተ ሰላም ብኣሉታ ከይጸልዎ ዘለዎ ስግኣት ብምጥቃስ፣ ጣሊባን ንዝተበጽሐ ስምምዕ ምቁራጽ ተኹሲ ብምኽባር፣ ነቲ ሓሓሊፉ ኣብ ልዕሊ ዕላማታት ሰራዊት መንግስቲ ኣፍጋኒስታን ዘካይዶ ዘሎ መጥቃዕትታት ደው ከብሎ፣ መንግስቲ ኣሜሪካ ድማ ኣብ ልዕሊ እቲ ጉጅለ ጸቕጢ ክገብር ጸዊዑ። ኣብ ሳልስቲ እዚ ኣብ መንጎ ሰራዊት መንግስቲ ኣፍጋኒስታንን ጣሊባንን ብዝተኻየደ ግጭት ካብ ክልቲኡ ወገን ኣስታት 140 ሰባት ከም ተቐትሉ ይሕበር። በዚ ድማ ቅልውላው ኣፍጋኒስታን ብሰላማዊ መዳይ ንምዕራፍ ኣብ መንጎ መንግስቲ ኣፍጋኒስታንን ጣሊባንን ኣብ ከተማ ኣዶውሓ ቀጠር ተበጋጊሱ ዘሎ ዘተ ሰላም ከይተዓናቐፍ ተሰጊኡ ኣሎ። ሓይልታት ምክልኻል ቤላሩስን ሩስያን ትማሊ 22 መስከረም ምስ ፖላንድ ኣብ ዘዳውብ መሬት ቤላሩስ ሓባራዊ ወተሃደራዊ ልምምድ ኣካይዶም። ሚኒስትሪ ምክልኻል ቤላሩስ ኣብ ዘውፅኦ መግለጺ፣ እቲ ልምምድ ኣካል ናይቲ ሰራዊት ክልቲአን ሃገራት ዓመታዊ ዘካይድዎ ሓባራዊ ወተሃደራዊ ልምምድ ምዃኑ ብምጥቃስ፣ ብቐንዱ ኣብ ምግታእ ሽበራዊ ምንቅስቓስ ዘተኮረ ምንባሩ ኣነጺሩ። እቲ ሚኒስትሪ ወሲኹ፣ እቲ ሓባራዊ ልምምድ ናብ ዝኾነት ካልእ ሃገር ዝቐንዐ መልእኽቲ ከም ዘይብሉ እውን ኣፍሊጡ። ሚኒስትሪ ምክልኻል ሩስያ ብወገኑ፣ ኣብቲ ልምምድ ፍሉያት ሓይልታት ክልቲአን ሃገራት ብሓይሊ ኣየር ዝተሰነየ ልምምድ ከም ዘካየዱ ብምጥቃስ፣ ዕላምኡ ምድልዳል ውህደት ሰራዊት ክልቲአን ኣሓት ሃገራት ምዃኑ እዩ ዝገልጽ። ኣብቲ ልምምድ ብወገን ሩስያ ልዕሊ 900 ኣባላት ፍሉያት ሓይልታትን ልዕሊ 100 ዝተፈላለየ ወተሃደራዊ ኣጽዋርን ከም ተሳተፈ ተፈሊጡ። እዚ ልምምድ ንውጽኢት ፕሬዚደንታዊ ምርጫ ቤላሩስ ብምቅዋም ኣብታ ሃገር ሰፊሕ ሰላማዊ ሰልፊ ኣብ ዝካየደሉ ዘሎ መንግስቲ ድማ ቀንዲ ጠንቂ ናይቲ ህዝባዊ ምልዕዓል ግዳማዊ ምትእትታው ምዃኑ ብምግላጽ፣ ምስ ፖላንድ፣ ሊትዌንያን ዩክሬንን ዘራኽብ ዶባት ብምዕጻው ሰራዊት ኣብ ተጠንቀቕ ክጸንሕ ትእዛዝ ኣብ ዘመሓላለፈሉ እዋን ይካየድ ብምህላው፣ ኪኖ ውህደት ሰራዊት ክልቲአን ሃገራት ዝኸይድ መልእኽትን ዕላማን ከም ዘለዎ ወተሃደራውያን ተንተንቲ ይሕብሩ። ብኻልእ ወገን፣ ኣሜሪካ ኣብ ሊትዌንያ ኣስፊራቶ ዘላ ሰራዊት ካብ ዝተወጠነሉ ንንውሕ ዝበለ እዋን ክጸንሕ ምዃኑ ዘመልክት መግለጺ ኣውጺኣ ብምህላዋ፣ ምትፍናን እቲ ዞባ ከይዓርግ ተሰጊኡ ኣሎ። ሩስያ ኣብ ቤላሩስ ዝካየድ ግዳማዊ ምትእትታው ከም ዘይትጻወሮ፣ ኣድላዪ ምስ ዝኸውን ድማ ነቲ ተለዓዒሉ ዘሎ ህዝባዊ ናዕቢ ንምርግጋእ ኣባላት ጸጥታ ከም እትልእኽ እያ ከተጠንቅቕ ጸኒሓ። ኣብ ደቡባዊ ሊባኖስ ተደኪኑ ኣብ ዝርከብ መኽዘን ኣጽዋር ሕዝቡላህ ሓደጋ ነትጉን ባርዕን ከም ተኸስተ ንሰብ መዚ ጸጥታ እታ ሃገር ብምጥቃስ ማዕከናት ዜና ኣቃሊሐን። በቲ ኣብ ወሰናስን ከተማ ዓይን ቃቃ ኣብ ዝርከብ መዓስከር እቲ ዕጡቕ ሓይሊ ዝተኸስተ ሓደጋ ዛጊት ቁጽሮም ብወግዒ ዘይተነጸረ ከም ዝቖሰሉ ዝጠቐሱ ጸብጻባት ንዋታዊ ዕንወቱን ከም ዝወረደ ኣረዲኦም። ዛጊት ብወገን ሕዝቡላህ ዝተዋህበ ወግዓዊ መግለጺ እኳ እንተዘየለ፣ ሚኒስትሪ ምክልኻል ሊባኖስ ግን ነቲ ሓደጋ ዝምርምር ጉጅለ ክኢላታት ተላኢኹ ከም ዘሎ እዩ ሓቢሩ። እቲ ነትጒ ትርፍራፍ ነተጉቲ ናይቲ ኣብ 2006 ኣብ መንጎ ሕዝቡላህን እስራኤልን ዝተኻየደ ኲናት ተኸዚኑሉ ኣብ ዝነበረ ህንጻ ከም ዘጋጠመ ማዕከናት ዜና ሊባኖስ የቃልሓ ኣለዋ። እዚ ሓደጋ እዚ ኣብ ዝሓለፈ ወርሒ ኣብ ወደባዊት ከተማ ቤይሩት ዝተኸስተን ህይወት ኣስታት 200 ሰባት ዝቐዘፈን ሓደጋ ነትጒ በሰልኡ ገና ከይሓወየ ብምኽሳቱ ኣብታ ሃገር ተወሳኺ ራዕድን ስግኣትን ፈጢሩ ምህላው ተገሊጹ። ንሎሚ ረቡዕ 23 መስከረም ዝተዳለወ ሓፈሻዊ ዜናዊ መሰናድኦ ኣብዚ ተዛዚሙ ኣሎ። ብሩኽ መዓልቲ።